سلام تخططتنا هذا القناة كما يكنيكم نايلومي تمرتنا بزعبا كمي جيرك حدش يوت جمر ماشم حدش عمد كما تقولوا مبزحتو سمتا يقبر حدش تلمي حدش يوت حدش العماتات كسرعي زفتن الزخا بفلا يابز معرابا وعالم تقاني نزر بهريو حماقونا يكونن مخنيات نايت حدش عمد تتكمكا ناب حدش يوت ناب حدش مدرخ ناب حدش بعزو مبقاس ፍጹም ጌጋ ክኸውን ኣይክእልኒ እቲ ሕቶ ተዛዓበየ ፀገም እንታይ እዩ ተበጊስካ ኣብተን ቀዳሞት 2-3 ስለ ዘብቅዕ ናይቲ ዝበዝሐ ህዝቢ ሕልምታትን ዕላማታትን ናይ ሓድሽ ዓመት ኣብዛ ቪድዮ እዚኣ ሎሚ ኣብዚ ቅንያት ሓድሽ ዓመት ኮይና ንሪኣ ክንህሉ ንኽእል ኢና እንታይ ክንገብር ከም ዘለና ሓድሽ መድረክ ወይ ሓድሽ ህይወት ክንጅምር ከለና ብኸመይ ተጀሚርናዮ ቀፃልነት ክህልዎ ዝኽእል ወይ ድማ ብከምዚ ዓይነት ንጅምሮ እንተዘይሃሊና ኣይንሓሱን ነፍስና እውን ኣይንጠብር ምክንያቱ ስሩዕ ኣገባብ ዘይሓዘ ድሕሪ ቁሩብ ክመውት ምዃኑ ርግፀኛ ስለዝኾነ ስለዚ እዛ ቪድዮ እዚኣ ኣብ ዝኾነ ይኹን መድረክ ሓድሽ ህይወት ክንጅምር ኣብ ንሓስበሉ ክንጥቀመላ ንኽእል ብዙሕ ፍልጠት ካብ ብዙሓት ፈላጣት ዳርጋ መብዛሕትኦም ክኢላታትን ዕዉታትን ኣብ ህይወት ዝተኸተልዎ መንገዲ የከርየኩም ንዓንተ ተኸቲልና ድማ ዘይንዕወተሉ ምክንያት የለን እሞ ሃየ ናብቲ ትምህርቲ ንበገስ أمبار كم تزبل كوارس تمرتنا لومي all successful people share these 5 important habits زوم حجي زريكم حمشته بمولهم عوتات أب هيوت عوت كنبل كلنا ناي جنزب وين هاي تمرت رايكي مثلا عوت بزح ترجمي زلون استفل عليه سب تعيد عنا مهلاو سرع أكلات مهلاو عوت ينقل اليوم مس أملاك زمدنا طبق زخانة مهلاو وهي مس درابيت كامس بيتسب كا فغر مهلاو حار عبي معك أنا نهي عواتي نخالوت تعوي سبنات كمون معبول حنقول أب بيزنس معوات أب سبورت معوات أب كالي نقرات معوات ون نخالوت أقداس معرافي كون زخيل وي عواتي كون زخيل لذي زنا لو متمرتي بزي قدس انتايوت جيم ناتكا أم انتاخد تعوز لغا أم انتاخد كمال دلغا أب كله كسرح زخيليو إيلوم يمقربا مسو قطر حاجة خنرينا نمبر 1 كلهم عوتات مبزحتهم كلهم كتب الكل بدي أشجعني مبزحتهم عوتات أب هيوتهم زعوتهم نجرت له حنت نجريا they can plan and manage their time مالتيو كلهم سبات 24 ساعات يزلوهم أبي دا إذا ما تتفللي كتب لها of course نتنا 24 ساعات بخمي من قد تتكملنا لها أويز ما تتفللي مغنياتو مدف زي بقول سب كعوتها يكلني مغنياتو نابي خير كم زلو نابي كبتصح كم زلي سلا يفلت تزبط حبوتها هناك فلطوني سلازي تقدميتي بتوم كلهم عوتات زلوهم بتدقاقامون زمخرنا انتلا to have a very clear very specific goals نصور بالتعمي نصور زخونة علامة كنسرع كنكيل علينا علامة مسرع تقدامي نصورناتو أو ورقة كنسفرو انتخيلنا ايوت علامانا نصور كخون زخيل كالاي علامة خا أنا تصير كم صحافك شو متقيسك أنا كم زك خوني علامة كم زك خوني رأي خلا يكونن العلامة نعبنت أنا إنجنير كخوني وي أنا دكتور كخوني اندحر خوينو مقاقلو دكتور مخان نا 16 عامتات سرح ويناي 10 عامتات ويناي كندي عامتات سرحي سلازم مقاقلو أبزا عامت زيا أبزا ورحزي أبزا سو من زيا أبزا معالت زيا انتاي كقبر كم زلني كت مقاقلو كتقيل لك كالاي دما علامة غا سلمنتاي نز علامة زجيرة يوم فلت علينا strong واي بلو أنا سلمنتاي نز علامة زي انتاي تدرغيت ناتكا أنا تصيركا كتصرع لك سلازي كل جزء بزعب علاماتات كنزارب كلنا سمارت علاماتات زبحالو لو سمارت كبحال كلوتا جا سمارت تبلكال بمغاغل وايم تا اس specific مالتي نصور زخونة علامة ام مالت measurable ويكا كأكان زخل علامة كهونا له كالاي achievable كتبطحو تخل كتبطحو تخل عينت علامة كهونا له كومو realistic أب حقنت أب كوننت تمركوسة كهونا له أمودة هذا قدب ناي جزية زلوا timely كهونا له otherwise أنتو تقبروا دلها علامة just كبتحكي كلني سلزي كل جزية علامة smart كهونا له specific measurable achievable realistic and timely إزياء كل جزء كنت كمل لنا الأمام زجبرنا انتهي ما تدهريو set the right priorities الأمانات كان تايو نعبنت
ዕላማ ክንብል ከለና ኣብ ሓደ ዓውዲ ጥራይ ኣይኮነን ናይ ጥዕና ዕላማ ናይ ፋሚሊ ዕላማ ናይ ቁጠባ ዕላማ ናይ ትምህርቲ ዕላማ ዝተፈላለዩ ዕላማታት ክህልውና ይኽእሉ ምክንያቱ ሓደ ዕላማ ጥራይ ኣይኮነን ሂወት ብዙሕ ነገራት ዘማእከለት ስለ ዝኾነት ስለዚ እቶም ዕላማታት ናትና ብዙሓት ክኾኑ ከለዉ ኣተኩሮና መን እዩ ቀዳምነት ክመፅእ ቅድመ ተኸተል ክህልዎም ክኽእል ኣሎ ስለዚ እቶም ቀንዲ ዕውታት ሰባት ነቲ ዕላማታቶም ምስ ሰርዑ ኣብቶም ቀንዲ ዘገድስዎም እዮም ዝያዳ ሓይሎምን ግዜኦምን ዘጥፍኡ ኣብቲ ዝያዳ ዘዕውቶም ስለ ዝሰርሑ ድማ ዝያዳ ይዕወቱ እቶም ዘይዕወቱ ሰባት ግን ኣብ ዘይዕውቶም ብዙሕ ግዜን ጉልበትን ስለ ዝህልኹ ክዕወቱ ኣይክእሉን እዮም ወይ ክዓወቶም ድሩት ይኸውን number 2 ቁጥሪ 2 principle ወይ ዕላማ እንታይ እያ responsibility and discipline እዚአን ብፍላይ ኣነ ካብ ልበይ ዝፈትወንን ዘተግብረንን ኢለ ዝኣምነለን ነገራት እየን ቀዳማይ ሓላፍነት ምውሳድ ናይ ሂወትካ ዘሎ ነገራት ክትቅይሮ ሓላፍነትካ ምዃኑ ምቕባል ካልኣይ ድማ ስነ ስርዓት ወይ ስነ ምግባር ወይ ዲስፕሊን ነፍስኻ ምግታእ ምኽኣል ማለት እዩ this is very important so you have to take full responsibility for the success and failure in your life ኣብ ሂወትና ዘሎ ዓወትን ውድቀትን ሙሉእ ሓላፍነት ክንወስደሉ ክንክእል ኣለና ዕውታት ኣለና ሓላፍነት ናትና ፃዕሪ እዩ ክንብል ኣለና ውድቀት ወይ ከዓ ሓሚቕና እንተለና ኣነ የክዕርዮ ዝኽእል ዝብል ሙሉእ ሓላፍነት ክንወስድ ኣለና ዝበዝሐ ሰብ ግን ሓላፍነት ኣይወስድን እዩ ክስቶ ከም ስለ ዝኾነ ሲስተም እዩ ከምዚ ኮይነ ቀምሻ ደይ ሓንኩልኒ ዘምፃልካ ምክንያት የብሉን ክሳብ ሓላፍነት ዘይወሰድካ ክትዕርዮ ኣይትኽእልኒ ኢኻ ካልእ ውድቀት ወይ ከዓ ጌጋ ከጋጥም ይኽእል ኣብ ስራሕ it's very okay ዕውታት ሰባት ውድቀት ከጋጥሞም ከሎ እንታይ ዝብል ዕላማ እዮም ዝርዩ ኣብ ሂወት ክትቅፅል ከለኻ ክልተ ምርጫ ኣለካ ወይ ክትዕወት ኢኻ ወይ ድማ ክትመሃር ኢኻ ዝብል ርድኢት እዩ ዘለዎም ክትወድቕ ኢኻ ዝብል የለን ኣብቲ ናቶም ዲክሽነሪ ስለዚ ሓድሽ ነገር ተፈቲንካ ክልተ ነገር ኣለውኻ ወይ ክትዕወት ኣላ ኢኻ ወይ ድማ ክትመሃር ኣላ ኢኻ ስለዚ እንተ ወዲቕካ ኮይንካ ወዲቐ ይብልኒ ዕውት ሰብ ተማሂር ኣላ እየ ዝብል ምክንያቱ ኩሉ ሰብ ክዕወት ተኮይኑ ካብ ጌግኡ ክመሃር ኣሎ እቲ ዝዓበየ ትምህርቲ ጌጋ እዩ ውድቀት እዩ ምክንያቱ ዓወት ኣይምህረካን እዩ ዓወት ብዙሕ ግዜ ወዲቕካ እንተመፂኻ ጥራይኻ ብሱል ሰብ ዝገብረካ ስለዚ ካብ ጌጋ ክንሃድም የብልና either you win or you learn ያታ principle ካልኣይ strict self discipline is key ዕውታት ሰባት ኣዝዩ ጽኑዕ ዝኾነ ነፍሰ ግጥኣትን ነፍሰ ምቁፅፃርን ክእለት ኣለዎም እንታይ ዝብል ፕሪንሲፕል ኣለዎም ንዑ ዝነብሩሉ I will do whatever it takes ብዘይገድስ ኣብዚያ ዘለኹ ንክዕወት ኩሉ ዘድሊ ክገብር 15 ሰዓት ከፅንዕ ኣለኒ yes I will do it ሸውዓተ መዓልቲ ኣብ ሶም እንተኾነ of course I will do it ከምኡ ድማ 360 መዓልቲ እንተኾነ እውን of course I will still do it ብዘይገድስ እንታይ ዘድለየኒ ነዚ ትምህርቲ ክውዶ ክገብረ ዝብል መንፈስ ከልወና ኣሎ ክንዲዚ ተኮይኑ ክገድፎ ይብሉን እዮም ኩሉ ዘድሊ ክገብረ መታን ክዕወተላ ግድን ኣለኒ መምለሲ ቢንቶ የብለይን ዝብል ፕሪንሲፕል ኣለዎ እዚ ዓይነት ፕሪንሲፕል ድማ እዩ ኣብ ሂወት ዝያዳ ክዕውተና ዝኽእል ስለዚ ዲስፕሊን ልዕሊ ማንም ሓድሽ ነገር ሓድሽ ሂወት ሓድሽ ዕላማ ተጀሚርካ ብዘይ ዲስፕሊን ናብ ወላ ሓደ ክትበፅሕ ኣይትኽእልኒ ኢኻ ምክንያቱ ጀሚሩ ዝገድፍ ውሑድ ስለ ዘይኮነ ዝጅምሩኻ ውሑዳት ኣይኮኑን ኣብ ሂወት እታ ሳልሰይቲ ነጥቢ ኣነ ድማ ብልበይ ዝትግፋውን obsession with growth or with personal development ነፍስኻ ምዕባይ ፍልጠትካ ምዕባይ ጽሉል ዝኾነ ርድኢትን ስራሕን ክትሰርሕ ክትክእል ኣለካ እዚ ሰብ እዚ ጽሉል ይክብሉኻ ክኽእሉ ኣለዎም እቶም ካልኦት ሰባት ናይ ሰባት ኣገዳሲ ይኮነን እንድዩ ኣብ ነፍስኻ ምዕባይሲ ዝኾነ ይኹን ድሕር ትብል ሰብ ክትከውን የብልካ እንታይ ማለት እዩ እዚ ሂወትና ውፅኢት ናይቲ ንሕና ንፈልጦ ንገብሮ ስራሕን ክሳብ ዝኾነት ንሕና መፍትሕ ናይ ሂወትና ምዃንና ክሳብ ዝፈለጥና ሬስፖንሲቢሊቲ ሓላፍነት ምውሳድ ኢልና ሓላፍነት ምውሳድ ማለት ኣነ መፍትሕ ናይ ሂወተይ ኣነ ምንጭ ናይ ዓወተይ ኢና ንብል ዘለና ስለዚ እሱ ክሳብ ዝኾነ እንታይ ክንገብር ኣለና እሱ ምዃኑ ምስ ፈለጥና ንነፍስና ምዕባይ መፍትሕ ናይ ሂወትካ እንተኮይኑ ትዝበለፀ መፍትሕ ንክኸውን ኩሉ ግዜ ክትስሕሎ ክትክእል ኣለካ እቲ ካራ ብፅቡቅ ክሰርሕ ተኮይኑ ክስሓል ክኽእል ኣለዎ ክንዲ ዕንጨይቲ ቁረፅ ኢሎም ፋስ ተሂቦምካ ፍርቂ ሰዓት ግዜ እንተሂቦምካ እቲ ለባም ሰብ ብውሑድ 10 ደቂቕ ነቲ ፋስ ክስሕል እዩ ዝወስድ እቲ ካልኣይ ግን ተዓሻግን ቅልጢፍ ይጅምር ፍርቂ ሰዓት ዘይኮነ
ሶምን ካخوስ ዘሎ خل ምክንያቱ ጎዲም ፋስ ወላ ሓደ ኸብራካ ይክልኒ ጉልበት ካት ከማካትራይ ስለዚ ቁሩብ ጉልበት ወስካ exactly እዚ personal growth ወይ ካ ነፍስና ምዕባይካ ልክ ከምቲ ፋስ ንስዕሎ ዘለና ጌርና ክንወስ ዘለና ብኸመይና ፍልጠትና ከንዕብን ነፍስና ክንስሕልን ንኽእል ቀዳማይ መንባብ ክብል ከለኹ ሰባት እጅ ብዙሓት ኣበየለና መጽሓፍቲ ኖ እዚ ናተይ ትምህርቲ clearly ምስ ትምህርቲ ዝስራዕ እዩ ልክ ካብ መጽሓፍትን ካብ ኣርቲክልን ካብ ዝተፈላለዩ ዝመጸ ስለ ዝኾነ ነዚ ምክትታል ከም ክፋል ናይ ንባብ ክትወስዶ ትኽእል ብርግጽ ድማ ዝተፈላለዩ ኣርእስቲ ክትመሃረሉ ትኽእል ካልኣይ ዝተፈላለዩ መጽሓፍቲ ጠቒሰሉ ካብ ዝተፈላለዩ ረኣይዎ ካልኣይ ዕቤት ኮርስስ ኣብቲ ንስኻ ክትመሃረሉ ትኽእል ብመጽሓፍ ጥራይ ክብጻሕ ዘይክእል ነገራት ኣሎ ሰባት ከርእዩኻ ክኽእሉሎም ኮርስ ምባል ድማ ነቲ ትደልዮ ዘለኻ ፍልጠት ጽሙቕ ኣቢሉ ክበካ ዝኽእል ሰብ ማለት እዩ ከምኡ ድማ ኮች ኣሰልጣኒ እቶም ዓበይቲ ቻምፒዮንስ ኣሰልጣኒ ዘድልዮም ተኾይኑ መን ኮንካ ካስኻ ወይ ኣነ ኣሰልጣኒ ወይ ሓጋዚ ዘየድልየኒ ስለዚ ሓጋዚ ክንደሊ ኣለና ከምኡ ድማ ሰሚናራት ኣብ ሰሚናራት ዝያደ እንታይ ኣሎ ሓደ ኣዝዩ ብሉፅ ዝኾነ ፍልጠት ጽሙቕ ኣቢሉ ሰብ ከቕርበልካ ከሎ ልዕሊኡ ድማ ከማኻ ዓይነት ኣተሓሳስባ ዘለዎም ሰባት ረኺብካ ናብ ዝለዓለ ዓወት ክትከይድ ትኽእል ስለዚ እዚ እቲ ዝበለፀ እዩ እቲ ሳልሳይ እቶም ዕውታት ሰባት እንታይ ይፈልጡ ዕውታት ሰባት ሓንቲ ፕሪንሲፕል ኣገዳሲት ፕሪንሲፕል ወይ ሓንቲ ኣገዳሲት ሕጊ ይፈልጡ እሳ ድማ the more you learn the more you earn that's very very clear ታያ መጠን ብዙሕ ተማሃርካሉ መጠኑ ብዙሕ ኣታዊ ክህልወካ እዩ ዘይተማሃረ ኩሉ ግዜ ኣታዊኡ ውሑድ ይኸውን እዚኣ ፈቲና ፀሊና ክንቀበላ ኣለና ብዙሕ ኣታዊ ዝደሊ ሰብ ክመሃር ጥራይ ዘሎ ክመሃር ክብል ከሎ ቤት ትምህርቲ ጥራይ ዘይኮነ ተመክሮ ናይ ስራሕ ነቲ ዝሰርሓሉ ዘሎ ብትምህርቲ ከዕብዮ ክኽእል ኣለዎ ስለዚ እንተዘይ ተማሂርካ ኩሉ ግዜ ደሞዝካ ተሓትዩ ክኸውን ትምህርቲ ግን ናይ ደሞዝ ጥራይ ወይ ናይ ገንዘብ ጥራይ ኣይኮነን መንፈሳዊ ዕጋበት ኣለዎ ምስኡ ዝኸይድ ስለዚ ሕልናኻ መንፈስካውን ዝያዳ ዕጋበት መጠን ብዙሕ ዝተፈለጥካሉ እዩ ዝኸውን ምክንያቱ ክትፈልጥ ከለኻ ዕጋበት ኣበይ ከም ዘሎ እውን ክትፈልጥ ስለዚ ዕድል ስለዝህባካ ማለት እዩ Number 4, I hope እዚ ትምህርቲ ብጣዕሚ ይጠቕመኩም ክኸውን ምክንያቱ ብጣዕሚ ኣገዳሲ ቪድዮ እያ እዚኣ I hope ኣብ ዝኾነ ግዜ እውን ንነፍስኩም ከም ሞቲቬሽናል ንነፍስኩም ከነቃቅሓኩም ክኽእል ታራብዒቲ taking risks they are not afraid to take risks ዕውታት ሰባት ሪስክ ከይወሰድካ ዝመፅእ ለውጢ ከምዘየለ ኣብ ተመክሮና ሂወቶም ዝፈለጥዎ እዩ ንሕና እውን ኣብ ዝተፈላለየ መድረክና ሂወትና ድሮ በፂሕናዮ ዘለና ኢና ምናልባት ንኣሽቱ ቆልዑ እንተለና ኣይፈለጥናዮን ክንህሉ ግን ኣብዚ ናተይ ደረጃ ዕድመት ዝበፅሐ ብዘይ ሪስክ ዝኾነ ይኹን ለውጢ የለን ኣብታ ዘለኻያ ኢኻ ትነብር ስለዚ እዚኣ ክንፈልጥ ኣለና እቲ ክሳብ ሕጂ ዘብፅሓና ዝተፈላለየ ሪስክ ዝወሰድናዮ ኣብዚ ሕጂ በፂሕና ኣለና መብዛሕትና ግን ኣብ ምዕቡል ዓለም ምስ መፃና ሪስክ ኣይንወስድን ኢና ዝተፈላለየ ቁጠባዊ ሪስክ ኣሎ ካብ ገዛኻ ወፂኻ ትኸይድ ሪስክ ኣሎ ሓድሽ ካብቲ ስራሕካ ወፂኻ ሓድሽ ስራሕ ብምቕያር ሪስክ ትወስድ ኣሎ ዝተፈላለየ ሪስክ እንተዘይወሲድካ ኢቭን ክትሕጎስ ኣይትኽእልኒ ኢኻ ምስ ሓዳሽ ጓል ምስ ሓድሽ ወዲ ምልላይ እኮ ሲንግል ተኮይንካ ወይ ካ ሓደ ሲንግል ሰብ ምስ ሰብ ክላለ ከሎ ሪስክ ትወስድ ዘሎ እዚ ሰብ ክሃስዮ ይኽእል እዩ የስ ክሃስየካ ይኽእል እዩ ግን ክትሕጎስ ድማ ትኽእል ስለዚ ሪስክ ክትወስድ ኣለካ ሪስክ ክትወስድ ከለኻ እቲ ኣወንታዊ ከጋጥመካ ዝኽእል እናጠመትካ ክትከይድ ኣለካ ካልኣይ ድማ ሪስክ ካበይ ትመፅእ እቲ ዝዓበየ ሪስክ ወረን ባፈት እንታይ ይብለና ዝዓበየ ሪስክ እንታይ ትገብር ከም ዘለካ ካብ ዘይምፍላጥ እዩ ዝመፅእ ስለዚ ፍልጠትካ እንትዕብይካ ኣብዚ ደረጃ ነቅሓትካ እንተልዒልካ እቲ ሪስክ ትወስዶ እውን እናጎደለ ይኸይድ ዘይፈልጥ ሰብ ተዓሚቱ ዝኸይድ እዩ ብዙሕ ሪስክ ዘለዎ እምበር ኣበይ ትኸይድ ከም ዘለካ እንታይ ትገብር ከም ዘለካ ነፂርካ ተፈሊጥካ ሪስክ ናትካ እውን ብመንፅሩ እናጎደለ እዩ ዝኸይድ the risk of not living ካልኣይ ሪስክ ብጣዕሚ ዘፍርሐና እቲ ፅላለ እንታይ እዩ እቲ ዝዓበየ ሪስክ እንታይ ምዃኑ ይፈለጥና ኣብ ሂወትካ ድሌትካን እቲ ክትበፅሖ ዝደለካ ዘይምብፃሕካ እቲ ዝዓበየ ሪስክ ንሱ እዩ እቲ ትኸስሮ 100 ወይ ከዓ ዓመት 2 ዓመት ኣይኮነን እቲ ቀንዲ እቲ ዝዓበየ ሪስክ ኣብ ሂወት ንኣብነት ኣብ ስራሕ መብዛሕትኡ ሰብ ስራሕ ይኸይድ ኣሎ ዝዓበየ ሪስክ ኣበይ ኣሎ ኣብ ስራሕካ እዩ ዘሎ ምክንያቱ ስራሕካ ጠጠው ክብል ስለዝኽእል ስለዚ ዘይምምሃርካ ነፍስኻ ኣብ ዝለዓለ ሪስክ ኢኻ ተወርዳ ዘለኻ ምክንያቱ ትስኻ ትሰርሖ ዘለኻ ሓድሽ ሰብ መፅኡ ክሰርሖ ዝኽእል ተኮይኑ ዝለዓለ ሪስክ ኣብ ሂወት ኣለካ ስኻ ኣብ ሪስክ ይፈርህ እየ ትብል እንተለኻ ዝለዓለ ሪስክ ግን ኣብ ሓደ ስራሕ ብሓደ ሞያ እሞ ካብዚ ሓደ ደረጃ ምህላውካ ዝዓበየ ሪስክ ንሱ እዩ ክኸውን ዝኽእል ስለዚ ኩሉ ግዜ ከነስተውዕል ኣለና if you try new things either you win or you learn ሃታ principle ታናይ መወዳእታ ኸ
كل جزء أبهيوت توم عوتات انتهي مالتي عوت أبهيوت أمود أتا لبخاز ملالكا حجوز فترة لكا عجابت أبهيوت زبكا نجر غير كامحلا في عوز بهالمغنياتو أبزيت فتوى سرح معاد جنزب إتخا there's no success in here عوتي اللي نابز جنزبي زلكا ورقتي زلكا معناته حلنا خان نفس خان شيء كجنزب ورقة سلز عكبكا زملت لو تيلن اتزعابي عوت أبي زلو حلنا خا عجابت ملالكا أمود أتادما إزاي خبر تفتيرة نزيد مع غيره كتب له درجة كتبت كلا خايو تزعبي عود. So if you're not doing what you love, then you cannot be really successful. زحق سكان زعق بكان سرح ديت سرح انت هاللقاء ولا جنزب تحل ولا بزي قدس عود سب تتكون أي تخلنيها أبزنا واحد. لذا قبر لك. Find out the things you really that really makes you happy. توم برق زحق سخان نجارات ويزحق سخان نجارات قدم ريكو صرا بيلك خطفلطيون فتني مس نفسخي نسحبوتا زدلن تخوينو كتعتل لك سلازي انتايو نعاي زحق سن انتايو نعاي دستاز فتره لي عقابه زبنيل كفلطو مجمري اقداسيت كفالتا مسفلت كامتك كبر تغل سلازي ازيوم يمتم نعاي زحقسوني غزيا ابزيوم تيتيوم كحقوس خليل كامس وسنكا اوكي كمي غيرن ازيوم نغراتنا غبركو خي اتاوخ غبرخ تبدينا ذات simple principle ناتكا purpose الامانه هيوت كان خدفلت دقملا توم زحقسو خا نغرات دقيقه صافيفكا ليستا غيركا ازيوم يمتم زحقسوني مسبلكا اوكي انتاي كيلت علنا ابزيوم اني نابنت اتزحقسكا نغر ريخايو منالبات كاب لب زحقسكا كن تكلت زي بالكا انت تقبر then you go here and learn حد خيكا تمهارو مغنياتو نحقوسكا ينفس زي قبركا نابيخا ينفس قبرت جنزبكا سلازي ابتنسخا كحقوسكا كعوتكا كعقبكا زغل ينفس غيركا جنزبكا نعوت ماهيركا نعو خسرت تجميركا بزلا على درجه كتعوتن كتحقوسن دما تخيل معناتي successful people abide by the mindset I am the major key to my success توم عوتا سبات بحانت حقيهم زقزو سادة ما انتهي تبل آني منشي تقدامي أقداس منشنا عوتي مفتحنا عوتي أنا بعلي كالي سبيلا سلازي أنا سلوزخونكم منشنا حقوسي ومنشنا عوتي نزا أني كبل حق خلالني إذا فاس زيادة رأيزالات كان إذا أنجي تخد قرصات هيلونكا نتانج تأمكم رجاخا نتافاس بستخالكا تخولو غيركا كتب لحلك منتان بزغلطفه قريسكا عوت كتركب لك هي دما كوميا سلازي منچنا عوتي اني سلازي بالنا نزا نفسنا بسبورت ديو بتمهرت ديو بخالط ببديو بستفلالي منقدي صبوغ نجر بصبوغ مقبديو كن كباخبا كنكلالنا مغنياتو مفتحنا عوتنا ابانا يزلو اتزد لينا فلطات كنركب خول زخونه غزيه هيبنا ገንዘብና አፍሲስና ዲዩ ረሃጽና አፍሲስና ዲዩ ክንመሃሮ ክንክላለና ምክንያቱ ምንጭና ዓወትካ ስኻ ካብኮንካ ነዛ ንስኻ ከተዕብያ ክትዕር ኣለካ ማለት እዩ ስለዚ እዛ ናይ ሎሚ ቪድዮ ኣብ መወዳእታ ከተሓሳስባ ዝደሊ ኩሉ ግዜ ሓድሽ ህይወት ንጅምር ተለና ሓድሽ መድረኽ ንብገስ ተለና ኩሉ ግዜ እዛ ቪድዮ እዚኣ ወይ እዚ ኮንሰፕት ኣብዚ ቪድዮ ገይረዮ ዘለኹ ክንጥቀመሉ ሓደራ ይብለኩም ምክንያቱ it's very practical كسرح زخل لنفس وقفنا كابتا زلنايا نابتا كنبصحا نخل كبصحنا زخل يو علامه خا مهلاو علامه خا منصار حلافنت موساد مو نفسخا غتيكا ابتي زتلمكا علامه مسرح نفسخا معبال كتصلل كتاب زلا على غزيه اب نفسخا ابيت كتتكر كلها كومودما ريسك موساد ريسك خيوسد كابيت هيمصني اموداتا دما اسخات فتون نسخت فتوين تفكريون ابو كتعيم فتان نايلوم فيديو ابست وديالا ابكال اسرح كساب نرخب تحنكونو اذا فيديو كتقومم تخيل يازبلكم احواتكم شير قبروم برايفت كلاسز انتدليكم دما abzdrarhiwot.com up to description تحتون لينك لكم بوغيركم كتقصلو تخلو توم سبسكرايب دي قبركم خا سبسكرايب قبرو نابلكو اذا فيديو ابست وديالا بمنطرنا حدش عامت ريوان تلهم روحوس حدش عامت يكبرنا حدش عامت كل جزء يزمت التفلوينات ناتوكن إذا حدش عمت زي فلوي كنجبرو أنت خيلنا رأيك خون زخل بقى عمو كانوا حالكم ذا فيديو أبسود يلا بكالك سامن الرخب تحنكونو تشاو